ሰላም፣ ከመይ ትሓድሩ ክቡራትን ክቡራን ሰማዕትና? ካብዚ ቀጺልና ዜና ነቕርበልኩም። ዜና ዘስማዓኩም ኤፍረም ግደ። ፈለማ ድማ ኣርእስታቱ። መውል ናይ 5 ዓመታት ስትራቴጂያዊ ውጥን ነዲፉ ይሰርሕ ከም ዘሎ ሓቢሮም። ኣብ ንኡስ ዞባ ባጽዕ ኣብ ሕጊ ዘተኮረ ኣስተምህሮታት ተዋሂቡ። ሩስያ ምስ ኣሜሪካ ከተካይዶ ወጢና ንዝነበረት ዝርርብ ኣናዊሓቶ። ኣብ ኣፍጋኒስታን ኣንጻር ሰራዊት ባዕዲ ዝቐንዐ መጥቃዕትታት ብዝሓየለ መልክዑ ይቕጽል ኣሎ። ኣብ ኣዘርባጃን ኣብ ትካል ጥዕና ብዝተኸስተ ሓደጋ ባርዕ 26 ሰባት ሞይቶም። ጣሕን ደረጃ ሃገር ዝርጋሒኡ ብምስፋሕ፣ ጠለብ ዓማዊሉ ንምምላእን ብቕዓት ኣሰራርሕኡ ንምሕያልን ናይ 5 ዓመታት ስትራቴጂያዊ ውጥን ነዲፉ ኣበርቲዑ ይሰርሕ ከም ዘሎ ናይ 217 ንጥፈታቱ ንምግምጋም ኣብ ዘካየዶ ኣኼባ ሓቢሮም። ብ28 ለካቲት ኣብ ከተማ መንደፈራ ኣብ ዘቃንዖ ኣኼባ፣ ግዝያዊ ኣካያዲ ስራሕ ናይቲ ትካል ኣቶ ታፍላ ኣስመሮም፣ መውል ብጂኦግራፍያዊ ዝርግሐን ፊናንሳዊ ዓቕምታቱን ዕብየት የመዝግብ ምህላው ድሕሪ ምብራህ፣ ኣብ ሕርሻን መጓሰን ዝነጥፉ ዜጋታት ነብሶም ንክኽእሉን መነባብሮም ከመሓይሹን ናይ ልቓሕ ደገፍ ይገብር ከም ዘሎ ገሊጾም። ኣብ ዝቐረበ ጸብጻብ፣ ኣብ ዝሓለፈ ዓመት ብደረጃ ሃገር 29 ሓደስቲ ዓዳውያን ባንክታት ከም እተኸፍታ፣ ብጉጅለን ውልቅን ንዝነጥፉ ዓማዊል ድማ 124 ሚልዮን ናቕፋ ልቓሕ ከም እተዘርግሐ፣ ኣቐዲሞም ካብ ዝተለቅሑ ዓማዊል ከኣ ልዕሊ 149 ሚልዮን ናቕፋ ከም እተመልሰ በሪሁ። ብዘይካዚ፣ ድሌታት ዓማዊል ንምምላስ ዝለዓለ መጠን ልቓሕ ናይቲ ትካል ካብ 100,000 ናብ 150,000 ክብ ከም ዝበለ ክሕበር ከሎ፣ ንቕሓት ተጠቀምቲ ክብ ንምባልን ትካላዊ ኣሰራርሓ ንምውርጻጽን ሓያል ጻዕሪ ይካየድ ከም ዘሎ እውን ተሓቢሮም። ኣብ 1996 ዓመተ ምህረት ዝተመስረተ መደብ ውህለላን ንኡስ ልቓሕን ኣብ ሽዱሽቲኤን ዞባታት 20 ጨናፍርን 664 ዓዳውያን ባንክታትን ብምኽፋት፣ ብጉጅለን ብውልቅን ዝነጥፉ ልዕሊ 65,000 ዓማዊል ኣለውዎ። ኣብ ንኡስ ዞባ ባጽዕ ንነበርቲ ምምሕዳር ከባቢ ሕርጊጎ ከምኡ እውን ተምሃሮ ኣብያተ ትምህርቲ ቀይሕ ባሕሪ፣ ሰምሃርን ስጋለትን ኣብ ሕጊ ዘተኮረ ኣስተምህሮ ተዋሂቦም። ኣዛዚ ካልኣይ መደበር ፖሊስ ባጽዕ ቴሌንተ ዛይድ ተስፋዝጊ ኣብ ዝሃቦ መግለጺ፣ ካብ ወለዶ ናብ ወለዶ እናተሰጋገረ ዝመጸ ክብርታት ሕብረተሰብ ኣብ ምምእዛን ዜጋታት ልዑል ኣገዳስነት ስለ ዘለዎ፣ ስድራ ቤታት ግቡእ ቆላሕታ ክህብኦን ንደቀን ብግቡእ ክከታተላን ኣተሓሳሲቦም። ቁጽሪ ዝፍጸሙ ገበናትን በደላትን ብሓፈሻ እናነከየ ይመጽእ እኳ እንተሎ፣ ምዝያድ ብመንእሰያት ዝካየድ ናይ ስርቂ ገበናት ዘሻቕል እኳ፣ ተሳተፍቲ ምስ ፖሊስ ዝገብሮ ምትሕብባር ክብ ብምባል፣ ሰላምን ጸጥታን ከባቢኦም ንምውሓስ ኣበርቲዖም ከም ዝሰርሑ ብምግላጽ፣ ንፖሊስ ሓበሬታ ኣብ ዝወሃበሉ ቅልጡፍ ግብረ መልሲ ክወሃብ ተላብዮም። እዚ ድምጺ ሓፋሽ ኤርትራ ኣገልግሎት ትግርኛ እዩ። ሩስያ ኣብዚ ወርሒ እዚ ምስ ኣሜሪካ ከተካይዶ ወጢና ዝነበረ ስትራቴጂያዊ ተባሂሉ ዝተገልጸ ዝርርብ ንዘይተወሰነ ግዜ ኣናዊሓቶ። ልኡኽ ኣሜሪካ ንመጥቃዕቲ ሳይበር ዝምልከት ኣብ ሰሙን እዚ ኣብ ከተማ ጀኔቫ ኣብ ዝተኻየደ ዋዕላ ካብ ምስታፍ ከም ዝሰሓበ ዘነጽር ጸብጻባት ዜና፣ እዚ ብሩስያ ዝተወስደ ስጉምቲ መልሰ ግብሪ ናቱ ምዃኑ ኣሚቶም። ኣፈኛ መንግስቲ ሩስያ ትማሊ ኣብ ዝሃቦ መግለጺ፣ እቲ ኣሜሪካዊ ልኡኽ ንሩስያ ብምቅዋም ካብቲ ዋዕላ ከም ዝሰሓበ ብምጥቃስ፣ እቲ ስጉምቲ ዝምድና ክልቲኣተን ሃገራት ንምምሕያሽ ንዝካየድ ርክባት ብኣሉታ ከም ዝጸልዋ ኣረዲኦም። ክልቲኣተን ሃገራት ዝመጽእ ሰሙን ኣብ ምምኽኻር ዘተኮረ ናይ ላዕለዎት ሰበ ስልጣን ርክብ ከካይዳ መደብ ከም ዝነበረ ዝገለጸ እቲ ኣፈኛ፣ ብሰንኪ እቲ ብልኡኽ ኣሜሪካ ዝተወስደ ዘይሕውነታዊ ክብል ዝገለጾ ውሳኔ ግን፣ ከም ዝፈሸለ ሓቢሮም። እዚ ከምዚ ኢሉ እንከሎ፣ ምምሕዳር ፕሬዚደንት ትራምፕ ሩስያ እተማዕብሎ ንዘላ ዘመናዊ ኣጽዋር ብሓፈሻ፣ ዝተራቐቐ ሚሳይል ድማ ብፍላይ ነቒፉ። ፕሬዚደንት ቭላድሚር ፑቲን ብቕድሚ ትማሊ 1 መጋቢት ኣብ ዝሃቦ ዓመታዊ መግለጺ፣ ሃገሩ ኣብ ዝኾነ ከባቢታት ዓለም ክበጽሕ ዝኽእል ዘይጸዓድ ክብል ዝጠቐሶ ክሩዝ ሚሳይል ከም ዘማዕበለት ምሕባሩ ዝፍለጥ እዩ። ፕሬዚደንት ዶናልድ ትራምፕ ኣብዚ ዓመት እዚ ኣብ ዘጽደቖ ሓድሽ ጸጥታዊ ስትራተጂ፣ ንሩስያን ቻይናን ከም ቀንዲ ስግኣት ከም ዝጠቐሰን ጸብጻባት ዜና የነጽር። ሩስያን ኣሜሪካን ብሓያሎ ጉዳያት ተፈሓፊሐን ምህላወን ዝጠቕሱ ተንተንቲ፣ ፍልልያተን እና ኣብ ኣፍጋኒስታን ኣንጻር ሰራዊት ባዕዲ ዝቐንዐ መጥቃዕቲ ብዝሓየለ መልክዑ ይቕጽል ከም ዘሎ ካብቲ ከባቢ ዝተፈነወ ዜና ሓቢሮም። እዚ ዝግለጽ ዘሎ ትማሊ ኣብ ምብራቓዊ ሸነኽ ከተማ ካቡል ነቶም ወተሃደራት ዒላማ ዝገበረ ርእሰ ቅትለታዊ መጥቃዕቲ ከም እተፈጸመ ድሕሪ ምቅልሑ እዩ። በቲ መጥቃዕቲ ብርክት ዝበሉ ሰባት ከም ዝቖሰሉ ዝሓበሩ ተዓዘብቲ፣ ንጸጥታዊ ዘይምርግጋእ እታ ከተማ ከም ዘጋደዶ ኣረዲኦም። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየልቦ፣ ሽበራዊ ጉጅለ ዳዕሽ ወይ እውን ጣሊባን ክኸውን ከም ዝኽእል ጥርጣረ ኣሎ። እዚ ሓድሽ መጥቃዕቲ፣ መንግስቲ ኣፍጋኒስታን ንጣሊባን ከም ተቓዋሚ ፖለቲካዊ ጉጅለ ኣፍልጦ ብምሃብ፣ ምስኡ ናይ ሰላም ዝርርብ ከካይድ ከም ዝደሊ ኣብ ዝሕበረሉ ዘሎ እዋን እዩ ዘጋጥም ዘሎ። ጣሊባን ነቲ ሕጊ ዛጊት እወታዊ ይኹን ኣሉታዊ ምላሽ ኣይሃበሉን ዘሎ። ነቲ ዕጡቕ ጉጅለ ንምድምሳስ ብምትሕብባር ሰራዊት ኪዳን ሰሜን ኣትላንቲክ ኔቶን ሰራዊት ኣፍጋኒስታንን ክካየድ ዝጸንሐ ስርሒታት፣ ኩነታት እታ ሃገር ካብ ምግዳድ ሓሊፉ ፍረ ከም ዘይተረኽቦ እዩ ዝግለጽ። ናይ መወዳእታ ዜና። ኣብ ኣዘርባጃን ትማሊ ኣብ ትካል ጥዕና ብዝተኸስተ ሓደጋ ባርዕ ብውሕዱ 26 ሰባት ሞይቶም። በቲ ኣብ ከተማ ባኩ ዘጋጠመ ሓደጋ ብርክት ዝበሉ ከም ዝቖሰሉን ኣብ ልዕሊ እቲ ህንጻ ከቢድ ዕንወት ከም ዝወረደን ሰብ መዚ እታ ሃገር ሓቢሮም። ጠንቂ እቲ ሓደጋ ንምፍላጥ መርመራ ይካየድ ከም ዘሎ ዝገለጹ እቶም ሰበ ስልጣን፣ ብኤሌክትሪክ ዝሰዓበ ክኸውን ከም ዝኽእል ኣሚቶም ኣለዉ። ክቡራትን ክቡራንን፣ ዜና ንምጥቕላል ቀንዲ ነጥብታቱ ክደግመልኩም። ምልክታ ንተፈተንቲ ማትሪክ 2018። ማእከል ምዘናን ግምገማን ሃገራዊ ኢንስቲትዩት ላዕለዋይ ትምህርትን ምርምርን ናይ ሎም ዘበን ናይ ካልኣይ ደረጃ ሃገራዊ መልቀቕ ፈተና ማለት ማትሪክ ካብ 19 ክሳብ 24 መጋቢት 2018 ክካየድ ምዃኑ ይሕብር። ሬጉላር ኣብ ቤት ትምህርቲ ዋርሳይ ይከኣሎ ሳዋ። ተምሃሮ ኣብያተ ትምህርቲ ስነ ኪነት ማለት ዞባታት ኣብ ዝመሃርሉ ኣብያተ ትምህርቲ። ተምሃሮ ኣብያተ ትምህርቲ ስነ ኪነትን ኮማዊ ኮሌጅ ትምህርቲ ኣስመራን ዞባ ማእከል ኣብ ቀጽሪ ዩኒቨርሲቲ ኣስመራ። ኩሎም ናይ ምሸታውን ዳግማይን ተፈተንቲ ኣብ ቀጽሪ ዩኒቨርሲቲ ኣስመራ። ናይ ምሸታውን ዳግማይን ተፈተንቲ ማለት ዞባ ደቡባዊ ቀይሕ ባሕሪ ኣብ ዓሰብ። ተወሳኺ ሓበሬታ። ተፈተንቲ ናይ መፈተኒ ካርዶም ማለት ኣድሚሽን ካርድ ካብቲ እተመዝገብሉ ቤት ትምህርቲ ክወስድዎ ይኽእሉ። ብዘይ መፈተኒ ካርድ ድማ ክፍተኑ ከም ዘይክእሉ ነዘኻኽር። 18 መጋቢት 2018 ንፈተና ዝምልከት ኣገዳሲ ሓበሬታ ማለት ኦሪየንቴሽን ክወሃብ ስለ ዝኾነ፣ ኩሎም ተፈተንቲ ሰዓት 8 ናይ ንግሆ ኣብ ዝፍተንሉ ማእከል ክርከቡ ነተሓሳስብ። ተወሳኺ ሓበሬታ ብዛዕባ መምርሒታትን ኣገባባትን ፈተና ካብቲ ዝተመዝገብኩምሉ ቤት ትምህርቲ ክትረኽቡ ከም እትኽእሉ ንሕብር። ንፈተና ዝምልከት ግቡእ ሓበሬታ ዘይተኸታተሉን ኣብ እዋን ፈተና ኣብ መፈተኒ ንቑጣ ኣብ ሰዓቶም ንዘይተረኽቡ ተፈተንቲ ማእከል ምዘናን ግምገማን ሓላፍነት ከም ዘይወስድ ኣጥቢቕና ንሕብር። ማእከል ምዘናን ግምገማን ሃገራዊ ኢንስቲትዩት ላዕለዎት ትካላት ትምህርትን ምርምርን።